ግን ብጣዕሚ የቐንየለይ። የቐንየለይ። ደስታ እበሃል ካብ መቐለ ዩኒቨርሲቲ። ኣነ ኣብ ንእሽተይ ነጥብታት እየ ከቐምጥ። ታደሰ ታይ ክዛረብ ከም ዝኽእል ገሚተ ነይረ። ታይ ክዛረብ ከም ዘይኽእል እውን ገሚተ ነይረ። ስለዚ ንዓይ እታ ዘይተዛረባ እያ እታ ትጠቅም ዝነበረት ኢለ እየ ዝሓስብ። ትግራይ ንምቕያርስ እንታይ እዩ ዝከኣል፣ እንታይ ይከኣል እንተኢልካስ ዘይከኣል ነገር የለን። ካብቱ ንሱ ዘቕረቦ ንላዕሊ መዓት ሓሳባት ክመፁ ይኽእሉ እዮም፣ መዓት ስትራተጂታት ክመፁ ይኽእሉ እዮም። ኩሎም ይከኣል እዮም ዝብል እምነት ኣለኒ። ዘይከኣልናዮ ክሻዕ ሕዚ ተጋሩ ዘይከኣልናዮ ነገር ግን ምዕሩይ ፖለቲካን ጽፉፍ መሪሕነትን ምፍጣር እዩ። ዝኹሉ ምዕሩይ ፖለቲካን ጽፉፍ መሪሕነት እንተይፈጠርካ ኣይትገብሮን። ንሱ እዩ እውን ክሻዕ ናብዚ ሓደጋ ዘእተወና። ስለዚ ውዚና ክንሰርሕ ዘለና እቲ ዝዓበየ ነገር፣ ምስዚ ኣተሓሒዙ እንታይ ኢሉ? ገባር ትግራይ ዘይቕይር ፕሮጀክት፣ ኖ፣ ልሂቅ ትግራይ ዘይቕይር ፕሮጀክት ትግራይ ከድሕና ይኽእል። ንገባር ትግራይ ክነድሕን ተኸይና እቲ ልሂቅ መጀመርያ ከቐየር ኣሎ። ንዑ ዝምጥን ቆመና ክሕዝ ኣለዎ። ንዑ ዝምጥን ፖለቲካ ክፈጥር ዝኽእል ዓቕሚ ክፈጥር ኣለዎ መጀመርያ እቲ ልሂቅ ማለት። ፖለቲካዊ ልሂቅ፣ ቁጠባዊ ልሂቅ ክኸውን ይኽእል፣ ማሕበራዊ ልሂቅ ክኸውን ይኽእል፣ ካልኦት ናይ ኣካዳሚክ ናይ ማእምራን ልሂቃት ክኾኑ ይኽእሉ። እዚ ልሂቅ እዚ ተኣኪቡ ምዕሩይ ፖለቲካ ፈጢሩ ጽቡቕ መሪሕነት ምስ ፈጠረ እቲ ዝከኣል ማለት ዘይከኣል ትግራይ ንምቕያር ዘይከኣል ነገር ብቐሊሉ ይከኣል ማለት እዩ። ኣብ ቀጸልቲ መድረኻት እውን ክለዓሉ ዘለዎምን ክንሪኦም ዘለና ዝመስለኒ ኣብዚ ንምንታይ ኢና ከምቲ ጀነራል ታደሰ ዝበሎ ንትግራይ ዝመስል ሰራዊት እየ ፈጢረ ዝበለና ንትግራይ ዝመስል መሪሕ ለይንፈጥር ደኣ። ሕዚ ንትግራይ ነቲ ትግራይ ነቲ ሓፋሽ ድዩ ዝብል ዘሎ? ብኣውርኡ ነቲ ገባር ማለት እዩ፣ ነቲ ብሄራዊ ገባር ንዑ ዝመስል መሪሕነት ደኣ ዘይንፈጥር። ንዑ ዝመስል ሰራዊት ፈጢርና እንተስዒርና ተመኪትና ኣብዚ መኸተ፣ ባይ ዘ ወይ መኸተ ናይ ትግራይ ጽንተት ንጡፍ እዩ። ካብ ሻድሻይ፣ ሻውዓይ፣ ሻምናይ ክፍለ ዘመን ኣትሒዙ ጠጠው ኢሉ ይፈልጥ። እሱ ኢሉ ደረጅኡ እዩ ዝፈላለ እምበር ትግራይ ንብዙሕ ዓመታት ኣብ ንጡፍ ጽንተት ዘላ ዓዲ እያ። ተጋሩ ድማ ከም ብሄር ማለት እዩ። እዚ ነፍሲ ዘለና ማለት እዩ። ስለዚ ንትግራይ ዝመስል መሪሕ፣ ንሓፋሽ ትግራይ ዝመስል ልሂቅ እንትንፈጥር እንተለና እቲ ኩሉ ዝበልካዮ ይከኣል እዩ፣ ምግባር ይከኣል እዩ። ንሱ ተዘይፈጢርና ድማ እቲ ኩሉ ዝበልካዮ በቃ ኣብ እንታይ ዝበሃል ኣብ ሰማይ ዘሎ ሕምባሻ ኮይኑ ከም ዝነብር ኣይትጠራጠር፣ ብስሩ ከይጠራጠር፣ ማንም ክጠራጠር የብሉ። ትግራይ ክትሓዊ እያ፣ ግን ዋላ ንሕና እንተዘይንመዓራረ ምሕዋይ ኣይተርፍን። ግን ዘድሕና ሕውየት ድዩ ንሓዋሩ ከይድገም ብዝገብር ከም ዝበለ ሓደጋ ብዘይገብር ኢና ክነድሕና ዝብል ግን ክንርኢ ክንክእል ኣለና። ኣይ ቲንክ ሰለስተ ኣርባዕተ ነጥቢ ነይረናኒ፣ ግን ሰዓተይ ስለ ዝወዳእኹ እዚኣ ትኣኽለኒ እያ።